ንዜና ኣልኮምፒስ ትግርኛ ዝመወለ ቴሆ ሞብለር። ኣብ ሽወደን ስቱር መንነት ተጠቒሞም ኣብ ሕቡእ ቦታታት ዝቕመጡ ሰባት ዝግበር ወጻኢታት መንግስቲ ክሽፍኖ ወሲኑ። ሰልፊ ሞደራትና ኣብ ጉዳይ ባጀት ትካላት ፍትሒ ኣብ ልዕሊ መንግስቲ ተቓውሞ ኣልዒሉ። ሰላም ንዓኹም ይኹን ክቡራት ተኸታተልቲ መደብና፣ መደባት ኣልኮምፒስ ትግርኛ። ንሎሚ ረቡዕ ዕለት 7 ጥቅምቲ 2020 ዘዳለናዮ ዜና ናባኹም ከብሎ እየ። ሰናይ ምክትታል። ኣብ ሽወደን ብዝተፈላለየ ምኽንያት ብስቱር መንነት ዝነብሩ ሰባት ተባሂሉ ዝወጽእ ወጻኢታት መንግስቲ ክሽፍኖ ምዃኑ ከም ዝተወሰነ ሚኒስተር ፍትሒ ሽወደን ሞርጋን ዮሃንሶን ኣፍሊጡ። ኣብዚ ሕጂ እዋን ቁጽሪ ናይቶም ብስቱር መንነት ማለት ሺዳድ ኢደንቲተት እንዳተጠቐሙ ኣብ ስቱር ቦታታት ዝቕመጡ ሰባት ቁጽሮም እንዳዛየደ ምምጽኡ እቲ ሚኒስተር ብምሕባር፣ ንዝግበር ወጻኢታት መንግስቲ ምሉእ ሸፈነ ክገብር ስለምንታይ ከም ዝወሰነ ዛጊት ንጹር መብርሂ ኣይሃበን። ተቓወምቲ መንግስቲ ሰልፊ ሞደራት ኣብ ጉዳይ ትካላት ፍትሒ ብሓፈሻ፣ ኣብ ጉዳይ ኣኽባሪ ሕጊ ሽወደን ከኣ ብፍላይ መንግስቲ ንዝመጽእ ዓመት ዝመደቦ ባጀት ብምቅዋም ተወሳኺ ባጀት ንኣኽባሪ ሕጊ ክወሃብ ከም ዘለዎ እማመ ብምቕራብ፣ ካልኦት ተቓወምቲ ኣብ ባይቶ ሽወደን ንኽተሓባበርዎ ጻዕሪ የካይድ ከም ዘሎ ኣፈኛ ጉዳያት ቁጠባ እቲ ሰልፊ ሓቢራ። ብመሰረት እቲ ሓበሬታ፣ እቲ ሰልፊ ሽወደን ኣብዚ እዋን እዚ ንእኩብ ጉጅላዊ ገበናት ኣብ ምምካት ኣብ ዘላትሉ እዋን፣ ትካላት ኣኽባርቲ ሕጊ ብፍላይ ከኣ ቤት ጽሕፈት ኣኽባሪ ሕጊ ምሉእ ዝኾነ ጸጋታት ሓይሊ ሰብን ገንዘብን ክህልዎ ኣገዳሲ ምዃኑ እቲ ሰልፊ ገሊጹ ኣሎ። ከም ዝፍለጥ፣ ኣብ ሰሙን እዚ መጻኢ ዓመት ባጀት ሃገረ ሽወደን ንምጽዳቕ መንግስትን ሰልፍታትን ንእማመ ባጀቶም ንምጽዳቕ ኣብ ምግውያይ ከም ዘለዉ ይንገር። ኣብ ሽወደን እቶም ብዘይ ጠዋሪ ስድራ ቤት ዝመጹ ትሕቲ ዕድመ ስደተኛታት ማለት ኤንሳምኮማንደ ባርን ሓደጋ ነብሰ ቅትለት ንኽፍጽሙ ዘሎ ዕድል ዓቢ ምዃኑ ንትካላት ፍትሕን ማሕበራዊ ጉዳያትን ዝጠቐሰ ሓደ ጸብጻብ ኣረጋጊጹ። እቲ ሓበሬታ ከም ዝገለጾ፣ እቶም ዕድሚኦም 18 ዓመት ከይኣኸለ ብስደት ካብ ኩሉ ስድራ ቤታውን ማሕበረሰባውን መበቆሎም ተነጺሎም ናብ ስደት ዘምርሑ መንእሰያት ብዝተፈላለዩ ስነ ልቦናዊ ጸቕጥታት ግዳያት ይኾኑ ስለ ዘለዉ፣ ንሓደጋ ቅሉዓት ከም ዝኾኑ ክፍለጥ ተኻኢሉ ኣሎ። ብመሰረት ቤት ጽሕፈት ማሕበራዊ ጉዳያት፣ እቶም መንእሰያት ኣብ ዝግበሮም ሓገዝ ሓድሽ ኣገባብ ከተኣታትዉ ምዃኖም ክፍለጥ ተኻኢሉ ኣሎ። ከም ዝፍለጥ፣ ንበይኖም ንስደት ዝመጹ ቆልዑ ካብቶም ኣብ ሽወደን ተወሊዶም ዝዓብዩ ቆልዑ ዝያዳ ብስነ ኣእምሮኣዊ ጸገምን ጭንቀትን ከም ዝህሰዩ ይፍለጥ። ኣብ ናይ ሎሚ ዓመት ዓለም ለኻዊ ሽልማት ኖቤል ንሰላም ብዙሓት ሕጹያት ተረቒሖም ከም ዘለዉ ካብ ኮሚተ ኖቤል ንሰላም ዝተረኽበ ሓበሬታ ኣመልኪቱ ኣሎ። ብመሰረት እቲ ሓበሬታ፣ ኣብ ናይ ሎሚ ዓመት ተሓጽዮም ካብ ዘለዉ ዓቢ ተስፋ ዝተነብረሎም ሕጹያት ተዓወትቲ፣ ዳይሬክተር ዓለማዊ ውድብ ጥዕና ዶክተር ቴድሮስ ኣድሓኖም ገብረየሱስ፣ ናይ ምዕቃብ ኣከባቢ ተንቀሳቓሲት ግሬታ ቱንበርግ፣ ከምኡውን ካልኦት ኣብ ዝተፈላለየ ዓውድታት ዝተረቑሑ ከም ዝርከብዎም ክፍለጥ ተኻኢሉ ኣሎ። ኣብ መወዳእታ ከኣ ድሕሪ ጽባሕ ተዓወቲ መን ከም ዝኾነ ኖቤል ኮሚተ ካብ ኦስሎ ክሕብር እዩ። ከም ዝፍለጥ፣ ሽልማት ኖቤል ንሰላም ኣብዚ ቀረባ እዋን ኣትሒዙ ኣብ ኣወሃህባ ሽልማት ፖለቲካዊ መልክዕ እንዳሓዘ ስለ ዝመጸ፣ ተኣማንነቱ ኣብ ሓደጋ ከም ዝወደቐ ይንገር። ክቡራት ተኸታተልቲ መደብና፣ ካብ ውሽጥን ደገን ዝረኸብናዮም ሓጸርቲ ዜናን መዘኻኸርን ናባኹም ከብሎ እየ። ኣብ ሽወደን ዘሎ ኩነታት ምልባዕ ቫይረስ ኮሮና ካብ ግዜ ናብ ግዜ ኣብ ዝተፈላለዩ ዞባታት ክብን ለጠቕን ይብል ስለ ዘሎ፣ ምስቲ ኩነታት ዝኸይድ መምርሕን ፖሊስን ንኽህሉ መጽናዕቲ ይካየድ ከም ዘሎ ሓላፊ ተመሓላለፍቲ ሕማማት ኣንደሽ ቴግነል ሓቢሩ። ብመሰረት እቲ ሓበሬታ፣ ብሃገር ደረጃ ዝወጹ ዘለዉ መምርሒታት ንኮሮና ቫይረስ ሓደ ዓይነት መልክዕ ኣተገባብራ ይረአ ከም ዘየለ ሓቢሩ ኣሎ። ሃገረ ሽወደን ኣብ ጠቕላላ ሃገራዊ ዓቕሚ ሓይሊ ኤሌክትሪክ ሕጽረት ስለ ዘሎ፣ ንዝቐረበላ ዓበይቲ ወፍርታት ክትስእኖም ከም እትኽእል ንሚኒስትሪ ጸዓትን ኤነርጂን ብምጥቃስ ተተ ሓቢሩ ኣሎ። ብመሰረት እቲ ዜና፣ ትካል ኣማዞን፣ ጎግል፣ ማይክሮሶፍትን ካልኦትን ክጥቀሙሉ ዝኽእሉ ሓይሊ ኤሌክትሪክ ኣብዚ እዋን ሽወደን ከተማልኦ ከም ዘይትኽእል ሓድሽ ፍታሕ ኣብ ምንዳይ ጻዕርታት ተጀሚሩ ከም ዘሎ ጸብጻባት ኣረጋጊጾም። ሃገረ ሲንጋፖር ዜጋታታ ብዝተፈላለየ ምኽንያት ውሉድ ናይ ምውላድ መደባት የወንዝፍዎ ብምህላዎም፣ ኣብ ቁጽሪ ህዝቢ እታ ሃገር ኣሉታዊ ሳዕቤን ስለ ዘኸተለ፣ መንግስቲ እታ ሃገር ውላድ ንዝወልዱ ስድራ ቤት ኣብ ሓደ እዋን ንዝወሃብ ናይ ገንዘብ ድጎማ ክገብር ከም ዝወሰነ ጸብጻብ መንግስቲ እታ ሃገር ኣፍሊጡ። ይኹን እምበር፣ እቲ ዝወሃብ ገንዘባዊ ሓገዝ ክንደይ ምዃኑ ዛጊት ኣይተፈልጠን ኣሎ። ኣብ መወዳእታ መተሓሳሰቢ። ኩልኹም ኣብ ዝተፈላለየ ንግድን መውሃቢ ኣገልግሎት ዝተዋፈርኩም፣ ትካላትኩምን ፍርያትኩምን ንምልላይ ይኹን ሓበሬታ ብመንገዲ ኣልኮምፒስ ትግርኛ ናብ ህዝቢ ክዝርግሓልኩም ይኹን መወዓውዒ ሬክላም ክግበረልኩም እትደልዩ ትካላት፣ ማሕበራትን ውልቀ ሰባትን ብመንገዲ መሰንጀር ወይ እውን ኣብ ድሕረ ገጽና ብዘሎ ኣድራሻና ክትውከሱ ንዕድም። ንሎሚ ዘዳለናዮ ዜናዊ መሰናድኦና እዞም ዝተኸታተልኩሞም እዮም ነይሮም። ኣብ ዝመጽእ ዓርቢ ክሳብ ንራኸብ ሰሰናይ ንዓኹም። ሰላም። ንዜና ኣልኮምፒስ ትግርኛ ዝመወለ ቴሆ ሞብለር።